ኣብ ኤርትራ እየ ተወሊደ ዝዓበኹ። ወለደይ ብቁልዕነተይ እዮም ብሓደጋ መኪና ምኽንያት ህይወቶም ስኢኖም። ስለዚ ከም ኣዶን ከም ኣቦን ኮይና ዘዕበየትኒ ሓትነይ እያ። ክሳብ ልቢ ዝገብር እዚ ምሽጥር ኣይፈልጥን ዝነበርኩ። ሓደ መዓልቲ ግና ሓትነይ እቲ ሓቃዊ ዛንታ ወለደይ ኮፍ ኣቢላ ኣዕሊላትኒ። ሓቂ ፈሊጠ ክዓቢ ስለ ዝደለየት እምበር ከም ኣዶን ከም ኣቦን ኮይና እያ ኣዕብያትኒ። ክልተ ካባይ ዝዓብዩ ደቃ ነበርዋ። ሰብኣያ ብሕማም ምኽንያት ስለ ዝሞተ በይና ንዓይን ምስ ክልተ ደቃ በቲ ናታን ሰብኣያ ዝገደፈላ ሃፍትን ብዘይ ጸገም ኣዕበየትና። ክልቲኦም ደቃ ዓበይቲ ስለ ዝነበሩ ተመሪዖም ብግዜኦም ሓዳር ገበሩ። ኣነ ሻምናይ ክፍሊ ምስ በጻሕኹ ግና እዛ ሓትነይ ብዝሓደራ ሕማም ምኽንያት ሞተት። ኣነ እውን ከም ኣደይ ከም ኣቦይን ኮይና ዘዕበየትኒ ስለ ዝነበረት ንሳ ብምሟታ ኣመና ከፊኡኒ። ድሕሪ ዝተወሰነ ዓመታት ናብ ስደት ሓሲበ ሱዳን ወጻኹ። ኣብ ሱዳን እንዳ ሰብ ተቖጺረ ክሰርሕ ድሕሪ ምጽናሕ ሓደ ኤርትራዊ ወዲ ተላለኹ። ሓቢርና መጻኢና ክንሕንጽጽን ንቐጻሊ ኣንፈት ጉዕዞና ክንሓስብን ከኣልና። ርክብና ሕውነታውን ፍቕራውን ዝተላበሰ እንዳኾነ መጸ። ከም ዘፍቅረኒ ፍትወቱ ይገልጸለይ። ኣነ እውን ክፈትዎን ከፍቅሮን ከኣልኩ። ገዛ ተኻሪና ክልቴና እናተሓጋገዝና እንዳሰራሕና ሓዳር መስሪትና ናብራ ጀሚርና። ዕላማ ናይ ክልቴና ኣውሮፓ ብምኻድ ህይወትና ንምቕያር እዩ ዝነበረ። ኣብ ሱዳን ዝነበረ ህይወትና ዝተወሰነ ገንዘብ ንምትእኽኻብን ዕለታዊ ናብራ ንምድፋእን እዩ ዝነበረ። ናብ ዓዲ ስደት ጉዕዞ ስለ ዝጽበየና ጥንሲ ከየጋጥመኒ ጥንቃቐ ብምግባር ጸናሕኩ። ናብ ሊብያ ስደት ቀጸልና። ድሕሪ ፈታኒ ጉዕዞ ካብ ናይ ሱዳን ናብ ሊብያ ደለልቲ ተሰጋጊርና። ብዙሕ ከይጸናሕና ተወሳኺ ገንዘብ ክንከፍል ሓተቱና። ኣብ ሱዳን ብሓደራ ዝተቐመጠ ገንዘብ ስለ ዝነበረና እቲ ብሓደራ ዘቐመጠልና ሰብኣይ ብምልኣኽ እቲ ዝተሓተትናዮ ገንዘብ ከፈልና። ናብቲ ቀጻሊ ጉዕዞ ስደት ቀጸልና። ኣብ በረኻታት ሊብያ በጺሕና። እቲ ዝኸበደ ካብ ሊብያ ንደሓር ዝነበረ ጉዕዞ እዩ። ድሕሪ ከባቢ ሓደ ሰሙን ናብ በረኻ ጉዕዞ ኣነን ኣፍቃሪየን ብሓደ ናብ ሓንቲ ጀልባ ዝተሳፈርና እዩ መሲልኒ ነይሩ። ግና ጽቕጥቅጥ ስለ ዝነበረ ክወርድ ከሎ ኣይረኣኽዎን። ኣብታ ካልኣይቲ እዩ እምበኣር ተሳፊሩ ኢለ ድማ ሓሰብኩ። ንሕና ምስ ሰገርና እታ ካልኣይቲ ጀልባ ከም ዝተገልበጠት ብወረ ወረ ሰሚዐ። እዚ ምስ ሰማዕኹ ውነይ ንዝተወሰነ ደቃይቕ ሰሓትኩ። ኣዝየ ሓዚነ። ብተስፋ ነዊሕ ጉዕዞ ዓሚትና ብፍቕሪ ሓቢርና ክንነብር ዝነበረ ሕልመይ ጸልመተ። ብዛዕባ ንእስነቱን ህይወቱን ሓዘንኩሉ። ግና ኣብቲ ዘለኽዎ ቦታ ኮይነ ሓዘነይ ንኽገልጽን ነብሰይ ብሓዘን ጎዲኤ ምጽናሕ ኣዝዩ ፈታኒ እዩ ዝነበረ። ዝርድአልካ እውን ኣይትረክብን። ዝርድአልካ እንተረኸብካ እውን ዝሕግዘካ ኣይነበረን። እኳ ደኣስ ብሓቦን ብትብዓትን ጠንኪረ ኣብቲ ዝደለኽዎ ቦታ ክበጽሕን ሸቂለ ህይወተይ ክቕይርን ኣለኒ ብምባል ሓዘነይ ንውሽጢ ገይረ ጉዕዞይ ቀጸልኩ። ድሕሪ ብዙሕ ምእሳርን ምፍታሕን ብዙሓት ጸገማትን ጣልያን በጻሕኩ። ብዙሕ ከይጸናሕኩ ናብ ፈረንሳይ ከድኩ። ካብ ፈረንሳይ ድማ ናብታ ሰሪሐ ክልወጠላ ዝሓሰብኩ ዓዲ እንግሊዝ በጻሕኩ። እዚ ጸገመይን ፈተናታትን ንጎኒ ገዲፈ ተዓሚተ ዝተጓዓዝክዎ ርሕቀት እዩ። ፈታኒ ጉዕዞታት ጸገማትን ኣሕለፍኩ። ኣብ ዓዲ እንግሊዝ ክሰርሕ ጀሚረ። እዚ ኩሉ ስቓይ ሓሊፈ ዝበጻሕክዎ ዓዲ ስደት ኣፍቃሪየይ ክዝክር እንተለኹ ተስፋ ይቖርጽ። ምንባር እንታይ ትርጉም ዘለዎ ኮይኑ እዩ ይብል። ኣብ ሱዳን ምስኡ ዝነበርክዋ ምቅርቲ ሓዳርን ፍቕሪ ዝዓሰላ ህይወትን ስደት ዝመንጠለትኒ ኮይኑ ስለ ዝተሰምዐኒ እቲ ዓዲ ስደት ካብ ልበይ ጸሊኤዮ። ግና ድማ ናበየናይ ዓዲ ክምለስ? ኣቦ የብለይ፣ ሓው የብለይ። ስለዚ ኩሉ ንዓይ ዳርጋ ሓደ እዩ፣ ኩሉ ዓዲ ጓና እዩ ማለት እዩ እናበልኩ ሓደ ዓመት ዝኸውን ሰራሕኩ። ምስ ብዙሓት ኤርትራውያን ድማ ተላለኹ። ካብዞም ኩሎም ምስ ሓደ ወዲ ግና ብቕርበት ብሓደ ንሰርሕ ነበርና። ክሓዝንን ክስምዐንን ይርእየኒ ስለ ዝነበረ ብዛዕባ ሕሉፈይ ይሓተኒ። ኣነ እውን ኩነታት ኣፍቃሪየይ የዕለልክዎ። ኣፍቃሪየይ ብህይወት ከም ዘየለ ምስ ፈለጠ ግና ዝያዳ ቀሪቡ ከጸናንዐኒ ኸኣለ። ብድሕሪ ኣፍቃሪየይ ነብሰይ ምስ ካሊእ ወዲ ብቐሊሉ ክትቀርብ ይኹን ክትላመድ ኣይከኣለትን። እዚ ወዲ ግና ቀስ ብቐስ ኣብ ህይወተይ ምስኡ ክላመድ ገበረ። ኣብ ትርፊ ሰዓትና ሻሂ ቡን ንብል፣ ከምኡ እናበልና ተቐራሪብና። ድሕሪ ሓደ ዓመት ግና ናይ ፍቕሪ ሕቶ ኣቕረበለይ። ጸባዩ ይኹን መልክዑ ኣይኮንኩን ጸሊአ፣ ግና ምስ ሕሉፍ ኣፍቃሪየይ ዝኣተኽዎ ቃል ዝጥሕስ ዘለኹ ኮይኑ ተሰሚዑኒ። ናቱ ፍቕሪ ኣይወጸለይን፣ ኣይረሳዕኽዎን ዝነበርኩ። ስለዚ ግደፈኒ፣ ኣፍቃሪየይ ኣብ ልበይ ዘሎ፣ ኣብ ርእሲኡ ካሊእ ክድርብ ኣይክእልን ብምባል ኣበኽዎ። እቲ ዝነበረኒ ህይወት ክንደየናይ ዝኣክል ከም ዝፈትዎ ዝነበርኩን ነፍቃሪየይ ዝነበረኒ ክብርን ተገዳስነትን ተደነቐ። ንስኽስ ናተይ እንተትኾነ እንዳበለ ትምኒቱ ኩሉ ሻብ ይገልጸለይ። እንታይ ክትረኽበለይ? ኣነ ብፍቕሪ ጉድእቲ እየ። ካልኦት ልበን ምንም ዘይኮነ ኣለዋኻ፣ ንጹሃት እየን፣ ናብአን ኪድ እንዳበልኩ ስምዒተይ ይገልጸሉ። ብፍቕረይ ተጎድአ። ንዓይ ክብል መስዋእቲ ይኸፍል ነይሩ። ተመሪዑ ሓዳር ክገብረለይ ይሓተኒ። እዚ ኣባኸ ኣይተጀመረን። ኩለን ሰብኣየን ዝሞተን ኣዋልድ ብዝግባእ ሓዚነን፣ ሓዘነን እውን ኣሕሊፈን እየን። ህይወተን ድማ ምስ ካሊእ እየን ዝቕጽላ። እዚ ጋህዳዊ ዓለም እዩ። ወዲ ሰብ ድማ ይሓምም፣ ይመውት። እዚ ተፈጥሮ ግዴታና እዩ። እቲ ዘግድስ ግና ሰብ ኣብ ግዜ ሕማሙ ኣብ ጎኑ ነይርካ ዶ ወይስ ምስ ሞተ ካብ ልቢ ንዕኡ ምስ ሰኣንካ ዝተሰምዐካ ሓዘን ኣሎ ዶ እዩ እምበር፣ ድሕሪ ሞት ሓደ ሰብ ናይ ግድን ህይወት እቲ ካሊእ ሰብ ሓድሽ ምዕራፍ ሒዛ እያ እትቕጽል። ስለዚ ንስኺ እውን ብፈጣሪ ስራሕ ኣይትቃወሚ። ክሳብ ሕዚ ሓዚንኪ ኢኺ፣ ኣነ እውን ጸገምኪ ይርድኣኒ እዩ። ከምቲ ብህይወት ዝሰኣንክዮ ኣፍቃሪኺ ክኾነልኪ ቃል ይኣትወልኪ ብምባል ኣእመነኒ። ንሓዳር ሕራይ በልክዎ። ቀለበት ክኣስረለይ ደለየ። ናይ ቅድሚ ሕዚ ቀለበተይ ኣየውፅኦን በልክዎ። ንሱ እውን ሓዘንኪ ሓዘነይ፣ ጸገምኪ ጸገመይ ስለ ዝኾነ ብምባል ምስኡ ደሪቡ ገበረለይ። ሓዳር ተጀመረ፣ ቆልዓ ተወለደ። ለካ ጽቡቕ ሓዳር ሞት የረስዐካ እዩ ክብል ሓድሽ ህይወት ምስ ውላደይን ሓዳረይን ጽቡቕ ናብራ ቀጸልኩ። ንበይነይ ግና እቲ ናይ ቀደም ኣፍቃሪየይ እንታይ ኣለዎ፣ እዚ ዕድል ዘይምርኣዮ ነይሩ፣ ምስ ክንደይ ራእዩን ሕልሙን ባሕሪ ወሲድዎ ተሪፉ እንዳበልኩ የስተማስል ነይረ። ወድና 3 ዓመት ምስ መልአ ድማ ካልኣይ ጥንስቲ ኾንኩ። ክልተ ቆልዑ ወሊድና። ናይ መጀመርታ ህይወተይ እኳ ብፈተና ዝተመልአ እዩ ነይሩ። ሕዚ ግና ናብራይ ከምዚ ጥዑም ኮይኑ ክሰምረለይ ንፈጣሪየይ ይጽሊ ነበርኩ። ሰብኣየይ ብጣዕሚ ቅኑዕን ከም ኣቦ ከም ሓው ደኣ እምበር ከም መጠን ሰብኣየይ ክእዝዘኒ ወይ ብዘይ ድሌተይ ዝኾነ ነገር ክገብር ኣይደልን። ብጣዕሚ ከም ዘፍቅረኒ ብተግባር እዩ ዘርእየኒ። ኣነ እውን ፈተኽዎ። ምስ ኣፍቃሪየይ ኣብ ሊብያ ካብ እንፈላለ ከባቢ 5 ዓመት ኣቑጸርና። ሕሉፍ ረሲዐ በብግዜኡ ኣብ መንጎ እንዳመጸ ዝረኣየኒ ዝነበረ ተዘክሮታት ብግዜ ሓደግክዎ። ጠመተይ ናብ ደቀይን ሓላል ሰብኣየይን ገይረ ናብራይ ቀጸልኩ። ህይወት ካብ ኣነ ዝመረጽክዎ ነጺላ ምስ ባዕላ ዝመረጸትለይ ኣንበረትኒ። ሕሉፍ ረሲዐ ከምቲ ሰብኣየይ ዝሓልየለይ ኣነ እውን ተገዲሰ ንዕኡ ንምሕጓስ ይጽዕር። ካብ ዕለት ናብ ዕለት ለውጢ እንዳምጻእኹ እንትኸይድ ክሕጎስን ክስሕቕን እንትርእየኒ ሰብኣየይ እውን ኣመና ይሕጎስ። ኣሜን ኢለ እምነት ተሓንጊጠ እምንቲ በዓልቲ ሓዳር ኮንኩ። ከምዚ ኢልና ክንነብር ግና ሓደ መዓልቲ ሓደ ሓድሽ ነገር ተፈጠረ። ማሕበራዊ ሚድያ እንትጥቀም ኣብ ፕሮፋይለይ ሽመይ ኣይቀየርክዎን ነይረ። ሓደ ወዲ ስልኪ ደዊሉ ክረኽበኒ ከም ዝደሊ ይነግረኒ። ኣነ ግና ኩነታቱ ስለ ዘይፈተኽዎ ክረኽቦ ኣይደለኹን። ንሱ ግና እቲ ሕሉፍ ኣፍቃሪየይ ምዃኑ ምስ ነገረኒ ግና ውሽጠይ ዝቐበጾ ግና ድማ ንምንታይ ካበይ ተፈጢሩ ኢለ ከይሓተትክዎ ናብቲ ዝበለኒ ቦታ ኸድኩ። ዝረኣኽዎ ግና ክኣምን ኣይከኣልኩን። ምንም ከይተዛረብክዎ ብድንጋጸ ርእሰይ ስሒተ ወደቅኩ። ሕልሚ እምበር ጋህዲ ኣይመስልን። ካብቲ ምምላሱ እቲ ኣነ ሞይቱ ኢለ ምስ ካሊእ ርክብ ምጅማረይን ምውላደይን ዘረባ ዘይብሉ ሓሳብ ኣጨናነቐኒ። 5 ደቂቕ ይኸውን ጸኒሐ ክዛረብ ከም ዘይደልን ንእሽተን ከዕርፍ ኢለ ሓዲገዮ ተመሊሰ ናብ ገዛይ ከድኩ። ድሕሪ ሓደ መዓልቲ ግና ስልኪ ደዊለ ብህይወት ምትራፉ እንኳዕ ደስ በለካ በልክዎ። ኣነ እዚ ኩሉ ዓመት ሞይቱ ኢለ ኣብ ሓያል ሓዘን ከም ዘሕለፍክዎ ነጊረዮ። ንሱ እውን ናብታ ዝተገልበጠት ጃልባ ከም ዘይተሳፈረን ኣነ ኣብኡ ገዲፈዮ ከም ዝወጻኹን ተታሒዙ ን2 ዓመት ተኣሲሩ ከም ዘሕለፎን ተዛረበኒ። ለካ ብስም ጀልባ ተገልቢጣ ዝብል ወረ እየ ኣፍቃሪየ ባዕለይ ቀቲለ ከም ምዉት ሓሲበዮ ክነብዕ ዘሕለፍክዎ ኢለ ብህይወት ምርካቡ ከም ሓድሽ ዝተወለደ ተሰምዐኒ። ብስልኪ ድማ ናብ ገዛይ ክመጽእ ሓቲቱኒ። ኣነ ግና ናብ ገዛይ ክመጽእ ኣይደለኹን። በቲ ሓደ ገጽ ቆልዑ፣ ካብኡ በዓል ሓዳረይ ሰብኣየይ፣ እዚኦም ነፍቃሪየ ኣብ ናይ ሕሶት መቓብር ዝተሓነጹ ምሽጥራዊ ህይወት እዮም። እዚ ክፈልጥ ኣይደለኹን። ግና ክንራኸብ ከም ዘለና ምስ ነገረኒ ኣነ ናብ ገዝኡ ከድኩ። ኣብ ገዝኡ ምስ ከድኩ ንሱ ከምቲ ቀደሙ ብንጹህ ልባዊ ፍቕሪ እዩ ዝሓረፈንን ዝናፍቐንን እዩ ዝመስል። እናደጋገመ ይስዕመኒ። ሕሉፍ እንዳዘከረ ጥዑም ግዘ ኣሕሊፍና። ኣብታ ቅጽበት ንነብሰይ ተመንያ። ኣነ እውን ቦኽሪ ልበይ፣ ዓለመይ፣ ኩሉ ነገረይ ገይረ ዝሓስቦ ኣፍቃሪየይ ስለ ዝነበረ ክስዕመንን ሰውነተይ ክተናኽፈንን እንትጅምር ኣይኣበኽዎን። ማዕርኡ ስምዒት ተኻፈልክዎ። ኣብ ስምዒት ጥሒልና ኣነ እውን ቆልዑት ሰብኣይ ዝብሉ ነገራት ናብ ሓሳበይ ኣይመጹን። ርክብ ፈጺምና። ንገዛይ ብምኻድ ንሰብኣየይ ገጽ ከሊአዮ። ሓሚመ ኢለ ምድቃስን ንርክብ ከባቢ 3 ወርሒ ኣበኽዎ። እቲ ኣፍቃሪየይ ብድሕሪ እታ መዓልቲ ኣይረኸብክዎን። ናይ መወዳእታ ተዛረብክዎ። ናብ ዓዲ ክምለስ ከም ዝሓሰብኩ ነጊረ ስልኪ ዓጸኽዎ። ሰብኣየይ ንከባቢ 3 ወርሒ ዝኣክል ርክብ እንትኸልኦ ምንም ኣይበለንን። ክሕከምን ንሕማመይ መፍትሒ ክገብረሉን እዩ ዝጽዕር። ልዕሊ ማንም ጸዋር እዩ። ግና ንእኡ ዘይግባእ ኣብ ልዕሊኡ ፈጸምኩ። ድሕሪ 3 ወርሒ ግና ኣብ ነብሰይ ፍሉይ ስምዒት ስለ ዝተፈጠረ ናብ ሕክምና ከድኩ። ጥንስቲ ምዃነይ እዩ ዝተነገረኒ። እቲ ካብ ኩሉ ዝኸፍአ ፈተና መጸ። ምንም ዘየጉደለለይ ሰብኣየ ኣብ ርእሲኡ ካብ ካሊእ ጠኒሰ፣ እሞ ድማ ሞይቱ ኢለ ዝነባዕኩሉን ዝሓዘንኩሉን። ሕዚ ካበይ መጺኡ እንተተባሃልኩ እንታይ እየ ክብል? እቲ ጥንሲ ናትካ እዩ ከይብሎ ድማ እቲ መዓልቲ ፍሉጥ እዩ፣ ቆጺሩ ክርድኦ ዝኽእል ሓቂ እዩ። ኣብ ልዕሊኡ ድማ ክፍለጥ ዝገብረኒ ጸባየት እየ ዘንጸባርቕ ዘለኹ። ሰብኣየ ምጥናሰይ እንድሕር ደኣ ፈሊጡ ብዙሕ ነገር ክግንዘብ እዩ። ሰብኣየ እንታይ እዩ ክብል? ንቐጻሊ ኸ ንደቀይ እንታይ ዓይነት ስምዒት ይፈጥር? ምስ ኣፍቃሪየይ ከይቅጽል ድማ ሓዳር ገይረ ክልተ ቆልዑት ምውላደይ ኣይፈልጥን። ስለዚ የፍቅረኒ ኢለ እዚ ምሽጥር እንተካፊለዮ ዘይክቕበለኒ ይኽእል እዩ። ስቕ ከይብሎ ድማ እቲ ጥንሰይ ዋና ክህልዎ ግድን እዩ። ስለዚ ፍትዋት ቤተሰብ ናይ ማኪ ሚድያ፣ ህይወት ንዓይ ከምዚ እያ ዘላ። ካብዚ ዘለኽዎ ንኽወጽእ ምኽርኹምን ሓሳባትኩምን የድልየኒ እዩ። እንታይ ክገብር? እንታይ ትመኽሩኒ?